ኢየሱስ ጎይታ እዩ። ነቲ ጎንኻ ደሎ ሎሚ ዝኾነ ሓድሽ ነገር ኣብ ህይወትካ ክጅምር እዩ በሎ። ርግጸኛ እየ በሎ። እንተ ደኣ መንፈሳዊ ኣእምሮ ኣለካ ኮይኑ በሎ፣ ሎሚ ኣብ ህይወትካ ዝጅምር ሓድሽ ነገር ኣሎ። ሓደ ነገር ክነግረኩም፣ ቤት ኣምላኽ መንፈሳዊ ማይንድሰት ዘለዎም ሰባት ይደሊ። ንምንታይ ትፈልጡ ዲኹም? እመኑኒ፣ እንተ ደኣ መንፈሳዊ ማይንድሰት ኣለካ ኮይኑ፣ ጃስት ኣብዛ ሞመንት ላይፍካ ፎርኤቨር ክቕየር ይኽእል። ንምንታይ መሲልኩም? ንላይፍና ቶታሊ ክልውጥ ዝኽእል ናይ እግዚኣብሔር ዝናብ ኣብ ማእከልና። ግን እቲ ሕቶ፣ ትኽእል ዲኻ ክትወስድ? ኮንሽስሊ ክትወስድ ትኽእል ዲኻ? ቤኒ ሂን ኣብ ሓንቲ ፕሮግራም ናይ ካትሪን ኩልማን ላይፍ፣ ጃስት ዋን ፕሮግራም፣ ድሕሪ እታ ሰዓት እቲኣ ንዓለም ተንቀጥቅጣ ጀሚሩ። ትራስት ሚ፣ ዋን ፕሮግራም ንላይፍካ ፈጺማ ከተሳግረካ ዓቕሚ ኣለዋ። ኢየሱስ ክርስቶስ ንዘለኣለም ጎይታ እዩ። ስለዚ ንቤት ኣምላኽ ምስ መጻኻ ኣተሓሳስባኻ ተጠንቀቕ። ስርሐይ ኢልካ፣ ምኽንያቱ ክንደይ ክትወስድ ኢኻ ዝውስኖ ማይንድኻ እዩ። ሕጂ ኣብዚ ኮፍ ኢልኩም ኣለኹም፣ ፍርቅኹም ዳርጋ ኣለኹም ኣብዚ። ገሊኹም ምስ መሓዝኩም ኢኹም ዘለኹም፣ ገሊኹም ኣብ ገዛኹም ኢኹም ዘለኹም፣ ገለ ድሕሪ እዚ ፕሮግራም ትገብርዎ ቆጸራ ኣለኩም፣ ኣበይ ኢኹም ዘለኹም? Do you think ሕጂ ንስኹም ክትወስዱ ትኽእሉ ከምዚ ዓይነት ማይንድሰት? ኖ። ክሓልፈኩም ይኽእል እዩ እቲ ለውጢ። That's why ቤት ኣምላኽ ኩሉ ሰብ ብማዕረ እንዳመጸ ኩሉ ሰብ ብማዕረ ዘይለወጥ። እቲ ቃል ህያውን መስለጥን እዩ ይብል መጽሓፍ ቅዱስ። ግን ዋይ እቲ ሽግር ኣብቲ ቃል ኣይኮነን፣ እቲ ሽግር ኣብ ሰማዕቲ። ምምጻእካ ዘይተርፈካ ኣሰማምዓኻ ኣጸብቆ። ሓሳብኩም ጠርንፎ። ሓሳብኩም ጠርንፎ። Control your mind. Control your mind. Control your mind. እስኪ ዓይንኩም ዓሚትኩም just 1 minute. 1 minute ሓሳባትኩም ጠርንፉ። ጎይታ ምስትውዓለይ ብሓይሊ ይከፈት በሎ። ጎይታ ሎሚ ንዝመጽእ ናይ መንፈስካ ድምጺ ከስተውዕል ርድኣኒ በሎ። ከስተውዕል እደሊ ኣለኹ ጎይታ በሎ። ከስተውዕል እደሊ ኣለኹ። ኣእምሮይ ሳውንድ እዩ። ኣእምሮይ ሳውንድ እዩ። ነዚ ሎሚ ዘሎ ነገር በቃ ኮንሽስ ክሰምዕ፣ ፎክስ ገይረ ክሰምዕ፣ ኢንተራፕት ከይኮንኩ ክሰምዕ፣ ዲስትራክት ከይኮንኩ ክሰምዕ እንዳበልኩ ጸልዩ። ሃሌሉያ። ዲስትራክሽን ዘበለ ካብ ማይንድኩም ህረምዎ። ዲስትራክሽን ዘበለ ካብ ኣእምሮኹም ህረምዎ። ዲስትራክሽን ዘበለ ካብ ነብስኹም ህረምዎ። ዲስትራክት ክገብረኩም ዝመጸ ሓሳባት ኣቐምጥዎ፣ ዕጸውዎ። ኩሉ ኣብ ዙርያኹም ዘሎ ዓለም ዕጸውዎ። ሕጂ ናይ ለውጢ ግዜ እዩ በሉ። ሃሌሉያ። ሕጂ ኣነ ዝሳገረሉ ግዜ እዩ። ሕጂ ኣነ ዝብርትዐሉ ግዜ እዩ። ሕጂ ኣነ ዝስርሐሉ ግዜ እዩ። ንኻልእ ግዜ የብለይን። ሕጂ ንኣምላኸይ ዝህቦ ግዜ እዩ። ብምሉእ ሓይለይ፣ ብኹሉ ነብሰይ ንኣምላኸይ ዝሰምዐሉ ሰዓተይ እዩ በሉ። ሃሌሉያ። In Jesus' mighty name ከምኡ ክኾነልኩም እዩ። Praise the Lord. ክብሪ ንኣምላኽና ይኹን። ኣሜን። ስለዚ ክትሰምዑ ኢኹም። Praise the Lord. ስለዚ ሓሳብኩም ክኸይድ ከሎ ምለስዎ፣ ኣእምሮኹም ኮንትሮል ግበርዎ። ኣሜን። ዲስፕሊን ኣትሕዝዎ። ክብሪ ንእግዚኣብሔር ኣምላኽና ይኹን። Praise Jesus. ሃሌሉያ። ሃሌሉያ። ሎማዓንቲ ሓደ ጻውዒት እየ። እቲ ዝምህረኩም ትምህርትስ ጻውዒት እዩ። ኣብ መጨረሻ ሓደ ነገር ክንጅምር ኢና፣ ክነግረኩም እየ። እዚ ንጅምሮ ነገር ኩልኹም ክትሓብሩ ኢኹም። Within 3 months ላይፍኩም ክልወጥ እዩ። ሰብ የለን ኣብዚ። ኣሜን። Within 3 months ላይፍኩም ክልወጥ እዩ። ኣሜን። ምኽንያቱ ቻለንጅ ፎር ግሮውዝ ዝብል ክንጅምር ኢና። እዚ ቻለንጅ ኩሉ ሰብ ይኽኣሎ። የሱስ ንዘለኣለም ጎይታ እዩ። Praise the Lord. ምኽንያቱ ናይ ክርስትና ላይፍ ኣብ ገጊዜኡ ፍረ ክትህብ ኣለካ። That's the will of God. ክትከዱ ብዙሕ ፍረ ክትፈርዩ ነዚ መደብኩኹም እዩ። ናይ እግዚኣብሔር ፐርፐዝ ንህይወተይ፣ ንህይወትኪ፣ ንህይወትካ ብዙሕ ፍረ ከየቋረጽካ ክትፈሪ። ኣሜን። ስለዚ ሎማዓንቲ ዝምህረኩም ትምህርትን ጻውዒትን እዩ። ኣሜን። ዲፐር ፌሎሺፕ ዝብል ትምህርቲ እየ ክምህረኩም ሎማዓንቲ። ዲፐር ፌሎሺፕ፣ ጥልቕ ዝበለ ምስ መንፈስ ቅዱስ ሕብረት ምግባር። ዲፐር ፌሎሺፕ፣ ኣብ ፌሎሺፕ ምስ መንፈስ ቅዱስ ቱ ዲፕ ምኻድ። እዚ ጉዕዞ ሎሚ ክንጅምሮ ኢና ብሓንሳብ። ፕሬዝ ዘ ሎርድ። ኣሜን። ተመሳሳሊ ናይ ቃል ትማሊ ሓሙስ ትምህረኩም ነይራ ዲቦራ። ባይ ዘ ወይ ዩ ኣር ኣሜዚንግ። ኔክስት ዓርቢ ክገድፈልኪ እየ እዛ መድረኽ፣ ስኸ ተገልግልና ኢኻ። ቢ ሬዲ። ዩ ኣር ኣሜዚንግ። ኢየሱስ ጎይታ እዩ። ኣሜን። ሃሌሉያ። ኣሜዚንግ ዝኾነ ትምህርቲ ምሂራትኩም ሰምዖ ነይረ። ክብሪ ንኣምላኽ ይኹን። ፕሬዝ ዘ ሎርድ። ተሓጋጊዝና፣ ሰበኽቲ እንዳተሳእኹም፣ ዘመርቲ እንዳተሳእኹም ክንቆጻጸሮ ኢና እዚ መሬት። ፕሬዝ ጋድ። ዲፐር ፌሎሺፕ፣ ጥልቕ ዝበለ ሕብረት ምስ መንፈስ ቅዱስ ምምዕባል። ካብቲ ሓደ as a great blessing, as a great privilege እግዚኣብሔር ኣምላኽ ንደቁ ዝሃቦም ክፉት ማዕጾ ሕብረት ምስ መንፈስ ቅዱስ ንኽገብሩ እዩ። እግዚኣብሔር ኣቦ ደቁ ምስ መንፈሱ ክሳብ ዝደለይዎ ምሕዝነት ክፈጥሩ፣ ክሳብ ዝደለይዎ ምስ መንፈስ ቅዱስ ዎክ ክገብሩ፣ ክሳብ ዝደለይዎ ምስ መንፈስ ቅዱስ ዘለዎም ሕብረት ጥልቂ ክኸይድ፣ ቱ ዲፕ ክኸይድ ሄቨን ኣላው ገይሩልና እዩ። እቲ ማዕጾ ከፊቱልና እዩ። ግን ነዚ ሄቨን ሂቡኪ ዘሎ ዕድል ከመይ ትጥቀመሉ ግን ኢትስ ኣፕ ቱ ዩ። መንፈስ ቅዱስ ክሳብ ዝደለኽዮ መሓዛኺ ክኸውን ሂ ኢዝ ሬዲ። ኣለኹም ኣብዚ ቤት ምሳይ? መንፈስ ቅዱስ ክሳብ ዝደለኽዮ ዓርክኺ ክኸውን ሂ ኢዝ ሬዲ። መንፈስ ቅዱስ ክሳብ ዝደለኻዮ ምሳኻ ኣብ ላይፍ ዎክ ክገብር እሱ ድሉው እዩ። ነዚ ድማ እቲ ማዕጾ ከፊቱልካ እዩ። ሕጂ ተሪፉ ዘሎ ከምቲ እሱ ንዓኻ ተገዲሱ ማዕጾ ከፊትልካ ዘሎ፣ ንስኻ ኸ ተገዲስካ ነዚ ነገር ኣድቫንቴጅ ትሓትሞ ኢኻ። ናይ ክርስትና ለውጢ፣ ናይ ክርስትና ዓወት ኣብ ሕብረት ምስ መንፈስ ቅዱስ እያ። ኣለኹም ኣብዚ ቤት ምሳይ? በቃ ክርስቶስ ሲ ኣብ ኣፍካ ጥራሕ ደይኮነ፣ ብላይፍካ ንክራይስት ከተስተማቕሮ። ሓደ ነገር ክነግረኩም፣ ገለ ገለ ዳርጋ ዝበዛሕና ክርስትያናት የሱስ ኣብ ኣፍና እዩ። ውሑዳት ክርስትያናት ግን የሱስ ኣስተማቒሮምዎ እዮም። ኣለኹም ምሳይ? ኣይረኣኹሞምን? ገለ ገለ ክርስትያናት የሱስ ክበሃል ከሎ ይነብዑ፣ የሱስ ክበሃል ከሎ ዓቕሎም ይጸቦም፣ የንፈጥፍጡ። ገለ ከምኡ ንምንታይ ኮይኖም ትፈልጡ ዲኹም? ኣብ ውሽጦም ክሳብ ክንድዚ የሱስ ንዝበሃል ፐርሰን ተላልዮምዎ እዮም። እቲ ሌላ እዩ ብየሱስ ክዓብዱ ዝገብሮም ዘሎ። ሃሎ፣ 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 ሃሎ። ኣለኹም ኣብዚ ቤት ምሳይ? ለይትን መዓልትን ብናፍቖቱ ዝሕመሱ ሰባት ኣለዉ። ለይትን መዓልትን የሱስ ከይበሉ ክውዕሉ ዘይክእሉ ሰባት ኣለዉ። የሱስ ማለት ንዕኦም ሲ ዘረባ ዘይኮነስ ህያው እዩ። በቃ ዝፈልጥዎ ዓለም ኣካል ፐርሰን እዩ። ካበይ እዮም ኣምፂኦሞ እዚ ነገር እዚ? ምስ መንፈስ ቅዱስ ሕብረት ካብ ምግባሮም ዝተላዕለ እዩ። እመነኒ፣ የሱስ እንተ ደኣ ንውሽጥኻ ህያውነቱ ክገሃድ ጀሚሩ፣ ቶታሊ ካልእ ሰብ ክትከውን ክትጅምር ኢኻ። ቶታሊ ዓለምካ ክቐየር ክጅምር እዩ። ቋንቋኻ ክቐየር ክጅምር እዩ። ኣካይዳኻ ክቐየር ክጅምር እዩ። ላይፍካ ክቐየር ክጅምር እዩ። You know why? እዚ የሱስ ዝበሃል ኣካል ንዓመታት ትውልዲ እንዳቐየረ መፂኡ። ንዕኡ ዝፈለጥዎ ሲ ክቕየሩ ከለዉ ርኢናዮም ኢና። ንየሱስ ፈሊጥኪ ከም ዘለኽዮ ላይፍኪ ክደርቕ ኢምፖሲብል ኣይክእልን እዩ። ትራስት ሚ፣ ነዚ ጎይታ ብዝፈለጥክዮ መጠን ንዕኡ ከም ዝፈለጥክዮ ህይወትኪ ክነግረና ክጅምር እዩ። ሃሌሉያ። መኣዝኡ ብኣኺ ሃገግ ክብል ክጅምር እዩ። እዛ ሰብ ንጎይታ ትፈልጦ እያ ክንብል ኢና። ሃሎ፣ ሎሚ በኢየሱስ ክርስቶስ ስም ቱ ዲፕ ኢን ክራይስት ምኻድ ይኹነልኩም። ነዚ ነገር ክገብሮ ዝኽእል ኦንሊ ዋን ፐርሰን እዩ፣ እሱ ድማ ሆሊ ስፒሪት እዩ። ሎማ ምሳይ ንየሱስ ጽቡቅ ዝፈልጦ መንፈስ እዩ፣ ጽቡቅ ገይሩ ደፋልጠካ ከዓ መንፈስ ቅዱስ እዩ። እቲ መንፈስ ናይ የሱስ መንፈስ ይበሃል። እቲ መንፈስ ናይ ክራይስት መንፈስ እዩ። መንፈስ ቅዱስ ማለት ኢየሱስ ብዘይ ሊሚቴሽን ኣብ ኩልና ክነብር ከሎ ማለት እዩ። ካልኣይ ቆሮንቶስ ምዕራፍ 13፣ ላዜፕራሃዲያናሞስ፣ ካልኣይ ቆሮንቶስ ምዕራፍ 13። ኣለኹም ኣብዚ ቤት ምሳይ? ሓደ ነገር ክነግረኩም ብሩኻት። ክርስትና፣ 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 ክርስትና ምስ መንፈስ ቅዱስ ሕብረት ክትገብሪ እንተ ተላሚድኪ፣ ክርስትያን ምዃንኪ ልዕሊ ማንም ከሕብነኪ ክጅምር እዩ። ክርስትያን ምዃንኪ ከኹርዓኪ ክጅምር እዩ። ክርስትያን ምዃንኪ ከጸልለኪ ክጅምር እዩ። You know why? ክርስትና heaven on earth እዩ። Real Christianity ንሄቨን ኣብ ምድሪ ክትነብሮ ማለት እዩ። ሰብ ንክርስትና ክትነብሮን ከተስተማቕሮን ዝገብር ግን only Holy Spirit እዩ። ኦኬ፣ እንታይ እዩ? ቀዳማይ፣ ካልኣይ ቆሮንቶስ፣ ካልኣይ ቆሮንቶስ ምዕራፍ 13 ጥቕሲ 13፣ ጸጋ ጎይታና የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን። ስምዑኒ፣ ስምዑኒ በጃኹም፣ ክደግመልኩም። ጸጋ ጎይታና የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን። ስምዑኒ። መንፈስ ቅዱስ ምሳኻ እዩ ክበሃል ከሎን ሕብረት መንፈስ ቅዱስ ምሳኻ ኣሎ ክበሃል ከሎን በበይኑ እዩ። ኣለኹም ብሩኻት ምሳይ? ሕብረት መንፈስ ቅዱስ ምሳኻ ምዃን ካብ መንፈስ ቅዱስ ኣባኻ ምህላው ሕልፍ ዝበለ እዩ። መንፈስ ቅዱስ ምስ ኩልና እዩ። ኣነ መንፈስ ቅዱስ ምሳኹም ይኹን ኢለ ክባርኸኩም ኣይክእልን እየ። ንምንታይ ተደኣ ኢልኩምኒ፣ already Holy Spirit ምሳኹም እዩ። ግን እዚ ምሳኹም ዘሎ መንፈስ ቅዱስ fellowship ምስኡ፣ ሕብረት ምስኡ፣ ሌላ ምስኡ፣ ቅርበት ምስኡ ግን ምሳኹም ይኹን ክብለኩም እኽእል እየ። እግዚኣብሔር ኣምላኽ ሓደ ነገር ይደሊ ዘሎ፣ እቲ ኣባና ዘሎ መንፈስ ሕብረት ናቱ ምሳና ክኸውን፣ fellowship with Holy Ghost, intimacy with Holy Spirit ምሳና ክኸውን ይደሊ ዘሎ። ስምዑኒ፣ Holy Spirit ምሳኺ ስለ ዘሎ ኣይትልወጥን ኢኺ። እቲ ምሳኺ ዘሎ መንፈስ ናቱ ሕብረት ምሳኺ እንድሕር ኣሎ ክትልወጢ። ሰብ እንተሎ ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ምሳኺ ከሎ ንመንፈስ ቅዱስ ኢግኖር ክትገብሪ ትኽእሊ ኢኺ። ምሳኺ ከሎ ንመንፈስ ቅዱስ ክንድዚኣ ዘይትፈልጥዮ ሰብ ክትኮኒ ትኽእሊ ኢኺ። ኩሉ ኣብ ገዛኻ ምሳኻ ዘሎ ትፈልጦ ኢኻ ማለት ኣይኮነን። ክሳዕ ምስቲ ኣብ ገዛኻ ዘሎ ሕብረት ዘይገበርካ፣ ክሳዕ ምስኡ ኮሚኒኬሽን ዘይገበርካ ክትፈልጦ ኣይትኽእልን ኢኻ። ኣለኹም ኣብዚ ቤት ምሳይ? እስራኤል ኣብዚ ምህላዉ እኹል ኣይኮነን። ኣብዚ ከሎ እስራኤል እንታይ ሒዙ ኣሎ? እስራኤል ኣብ ውሽጡ እንታይ ኣሎ? እስራኤል እንታይ ጥበብ ኣለዎ? ኣነ ነቲ ጥበብ ከመይ ገይረ ክጥቀመሉ እየ? እሱ ኣብዚ ቤት ምህላዉ ጥራሕ ነዚ ነገር እዚ ተጠቃሚ ንዓይ ክገብረኒ ይክእልን እዩ። ኣብዚ ቤት ንዕኡ ኮፍ ኣቢለ ኣነ ምስ ኤሊን ክዕልል ይክእል፣ ግን ኣብዚ ቤት ኣሎ። ኣብዚ ቤት ከሎ ምስ ሓበን ክዕልል ይኽእል እየ፣ ግን ኣብዚ ቤት ኣሎ። ሰብ ይፈልጥ እዩ ንሱ ኣብ ቤተይ ከም ዝኣተወ። ኣለኹም ኣብዚ ቤት ምሳይ? ሰብ ይፈልጥ እዩ እሱ ኣብ ገዛይ ከም ዘሎ። ግን እቲ ሕቶ ነቲ ኣብ ገዛይ ዘሎ፣ ኣብኡ ዘሎ ሃብቲ ከመይ ገይረ እየ ዝጥቀመሉ? ንዕኡ ግዜ ብምሃብ፣ ኣቓልቦ ብምሃብ፣ ፎከስ ናብኡ ብምግባር። መንፈስ ቅዱስ ኣብ ውሽጢ ኩልና ኣትዩ እዩ። ውሑዳት ኢና ግን ነቲ ምሳና ዘሎ መንፈስ ንህይወትና ንምልዋጥ ተጠቂምናሉ። ውሑዳት ኢና ነቲ ምሳና ዘሎ መንፈስ ንዓበየሉ። ውሑዳት ኢና ነቲ ምሳና ዘሎ መንፈስ ንብርትዐሉ። ዋይ ተተባሃልና፣ 99% ክርስትያን ንመንፈስ ቅዱስ ብጣዕሚ ኢና ኢግኖር ንገብሮ። ሊስን፣ መንፈስ ቅዱስ ናይቲ ምሳኺ ዘሎ መንፈስ ሕብረት ምስኡ እንድሕር ክትገብሪ ጀሚርኪ፣ ርክብ ምስኡ እንድሕር ክትገብሪ ጀሚርኪ፣ በዚ ነገር ድማ ቱ ዲፕ እንዳኸድኪ ክትከዲ እንድሕር ጀሚርኪ፣ ላይፍኪ ድማ ንላዕሊ ክውጨት ክጅምር እዩ። The more ቱ ዲፕ ምስ መንፈስ ቅዱስ ዝኸድኪ፣ ብኡ መጠን ህይወትኪ ንላዕሊ ሻይን ትገብር። The more ምስ መንፈስ ቅዱስ ዘለኪ ፈሎውሺፕ፣ ሕብረት፣ ግዜ ሂብኪ ብዘዕበኽዮ መጠን፣ ብኡ መጠን እዩ ውፅኢት ናይ ህይወትኪ እንዳዓበየ ዝኸይድ። መንፈስ ቅዱስ ንኽቕይረኪ ምሳኺ ዘሎ ግን ዕድል ሃብዮ። መንፈስ ቅዱስ ንኽቕይረካ እዩ ምሳኻ ዘሎ፣ ግን እንታይ ግበሮ? ዕድል ሃቦ። ስምዑኒ ብሩኻት፣ ጎይታና ኢየሱስ ክርስቶስ ናብ ኣገልግሎት ኣትዩ ጀሚሩ ክዕወት ኣዝዩ ጎይታና የሱስ ክርስቶስ ኣገዳሲ መን ነይሩ ትፈልጡ ዲኹም? ሆሊ ስፒሪት። ጎይታ ብዘይ ሆሊ ስፒሪት ጻውዒቱን ኣገልግሎቱን ክፍጽም ከም ዘይክእል ይፈልጥ ነይሩ። ዳትስ ዋይ እዩ መጽሓፍ ቅዱስ ክዛረብ ከሎ ጎይታ ቅድሚ ኣገልግሎት ምጅማሩ ን40 መዓልቲ ናብ ምድረ በዳ እዩ ከይዱ። 40 ለይትን 40 መዓልትን ኣብ ፋስቲንግ ነይሩ። ልክዕ ካብ ምድረ በዳ ክምለስ ከሎ ብሓይሊ መንፈስ ቅዱስ ተመልሰ እዩ ዝብል። ካን ዩ ኢማጂን ከም ናይ ጎይታና የሱስ ክርስቶስ ጀሚርካ ክትውድእ ብዓወት ፌል ከይገበርካ ከይወደቅካ ንቕድሚት ክትስጉም ትደሊ እንድሕር ኮንካ ንሆሊ ስፒሪት ታይም ሃቦ። ምስዚ መንፈስ ግዜ ዝወሰዱ ንኣሽቱ ዝኾኑ የለዉ። ኢምፖሲብል። መጽሓፍ ክዛረብ ከሎ ምስ ጥበበኛ ዝኸይድ ጠቢብ ይኸውን፣ ምስ ዓሻ ዝኸይድ ከ ዓሻ ይኸውን፣ ምስ ዕዋላ ዝኸይድ ዕዋላ ይኸውን። Let me tell you፣ ኣብ ዙርያኺ ዘለዉ መሓዙትካ ኣርእይኒ፣ ኣበይ ከም ትበጽሕ ሽዑ ኣነ ክነግረኪ ማለት እዩ። ህያው ኣምላኽ ምስክረይ። ካን ዩ ኢማጂን ኣብ ላይፈን ዝወደቓ፣ ኣካይደአን ዝተበላሸዋ፣ መጻኢ ዘይብለን ሰባት ኣብ ዙርያኺ መሊእኪ፣ በቃ ሰክሰስፉል ህይወት ትጽበዪ እንድሕር ኣለኺ፣ you are joking. You are joking. You are joking. ህይወትኪ እንዳተባላሸወ ዝኸይድ ዘሎስ ኣይትገረሚ። ዋይ ይባላሾ ኣሎ እንድሕር ኢልክን የማንክን ጸጋምክን ዘለዉ ቸክ ግበሪ። ሰብ እንተሎ ኣብዚ ቤት ምሳይ እንተ ደኣ ምስዚ መንፈስ ክትከዲ ጀሚርኪ ግን ብሉጽ እሞ ብልጽቲ ክገብረኪ፣ ሓያል እሞ ሓያል ክገብረኪ፣ ከኣሊ እሞ ከኣሊት ክገብረኪ፣ ብርቱዕ እሞ ብርትዕቲ ክገብረኪ። ኧረ ኣሜን በለኒ። ምስ ሓያል ዝኸይድ ሓያል ይኸውን፣ ምስ ድኹም ዝኸይድ ድኹም ይኸውን። እዚ ምስዚ መንፈስ ክኸዱ ዝጀመሩ ሰባት ካብ ናይ ሰብ ኣረኣእያ ወፂኦም እዮም። ኣረኣእያኦም ንገዛእ ርእሱስ ቶታል ተቐይሩ እዩ። በቃ ናብ ምንታይ ኣትዮም ትፈልጡ ዲኹም? ምስዚ መንፈስ ክኸዱ ዝጀመሩ ሰባት ኩሉ ይከኣል ኢና ምባል። እሞ እዚ ኖ ኖ ኖ ይከኣል እዩ፣ እዚ ይከኣል እዩ። ማሩ ሳታ ከመይ ጌርካ ኢኻ ዓቕምኻ ድዩ? የስ የስ ይከኣል እዩ። ሃው ከመይ ጌርካ ይከኣል ትብለኒ ኣለኻ? መዋዕልተይ ከም ዝከኣል ነጊሩኒ እዩ። ምስዚ ኩሉ ዝኽእል ኣምላኽ ውዒልኪ ኣይክእልን እየ ኤክስኪውዝ ገለ ኣብ ላይፍኪ ቦታ ኣይርከቦን እዩ። በቲ ዝበና ሓይሊ ብክርስቶስ ንኹሉ ይኽእሎ እየ። ፓውል ንኹሉ ነገር ኣነ ይኽእሎ እየ። እንታይ ኢሉ ፓውል ትፈልጡ ኢኹም? ስምዑ ኢሉ ፓውል፣ ኣነ ኢሉ ትሕት ምባል እፈልጥ እየ። ኢኮኖሚካሊ ታሕቲ ወርድ እየ ኢሉ ህይወቱ። ትሕት ምባል እፈልጥ እየ፣ ልዕል ምባል እፈልጥ እየ፣ ምስ ሕልፍን ትርፍን ምህላው ይፈልጥ እየ። ሽዑ ቀጺሉ እንታይ ኢሉ መሲልኩም? ኣነ ኢሉ፣ ኣነ ኢሉ ኩሉን ብኹሉን ልሙድ እየ። እንታይ ማለት እዩ ክነግረኩም እየ። ኣብ ናይ እንግሊሽ ትኽክል ገይሩ ገሊጽዋ። ኣነሲ ኢሉ ፓውል፣ ኣብ ዝወረድኩን ኣብ ዝደየብኩን ቦታ ተዓዊትካ ናይ ምውጻእ እቲ ምስጢር ተማሂረ እየ ኢሉ። ፓውል፣ ኣብ ዝኣተኻ ኣቲኻ ተዓዊትካ ከመይ ጌርካ ትወጽእ ኣለኻ? መዋዕልተይ ምስ ሆሊ ስፒሪት እዩ ዝውዕል ነይሩ ፓውል። ሃሎ ሃሎ ሃሎ። ዋን ደይ ዴቪድ ኤዶፖ ናይ ኣምላኽ ሰብ ምስ ሆሊ ስፒሪት ዝውዕል ሰብኣይ፣ ሰበይቱ ጥንስቲ ነይራ፣ ጥንስቲ ነይራ። ሕክምና ምስ ከደት ቆልዓ ሞይቱ፣ ማህፀን ኪኢሉ። ሓዚና ናብ ዴቪድ ኤዶፖ ናብ ሰብኣይ መጻ። ኣብ ኣገልግሎት ውዒሉ መጺኡ እሱ ኸኣ መግቢ ክምሳሕ እንዳተዳለወ ከሎ ወረቐት ሒዛትሉ መጺኣ። ሓደጋ ኣጋጢሙኒ። እንታይ ኮንኪ ኢልዋ? ቆልዓ ሞይቱ ኢልዋ። ነታ ወረቐት ተቐብል ኣቢሉ ኣይጸለየን። ኣይከውንን ኢሉ ነታ ወረቐት መሊሱላ ምሳሕ ተቐቢላ ኢሉ። The moment ከምኣ ምስ በለ እቲ ቆልዓ ኣብ ማህፀና ህይወት ኣትዩ። እዚ ዓይነት ቦልድነስ ካበይ ኣትዩ? መዋዕልቲ ምስ ሆሊ ስፒሪት ትውዕል እንድሕር ኮንኪ ቋንቋ ናቱ ኢኺ ትላመዲ፣ ኣዘራርባ ናቱ ኢኺ ትላመዲ፣ ቦልድነስ ናቱ ኢኺ ትሕዚ፣ ኮንፊደንስ ናቱ ኢኺ ትሕዚ። ኣብ ላይፍ ኮንፊደንስ ዘለኪ ሰብ ኢኺ ትኾኒ። ዋይ ትፈልጢ ዲኺ? ምስ መንፈስ ቅዱስ ሕብረት ክትገብሪ ከለኺ ኣብቲ ሕብረት ትገብርሉ ሰዓት ኢምፓክት እዩ ዝገብረኪ። ኣለኹም ኣብዚ ቤት ምሳይ? ልክዕ ምስኡ ምስ ተዓጸኺ ጥበቡ ሂቡ እዩ ደውጸኪ ንደገ። ልክዕ ምስኡ ምስ ኣተኺ ትብዓት ሂቡ እዩ ደውጸኪ ንደገ። ልክዕ ምስኡ ምስ ወዓልኪ ኮንፊደንስ ሂቡ እዩ ዘውጸኪ ንደገ። ራጋዶሳ ሃዲያላ። ሽዑ ኣብ ልዕሊ ፍርሒ ክትከዲ ትጅምሪ። ሽዑ ዝተባላሸወ ህይወትኪ ከተስተኻኽልዮ ዓቕሚ ክትረኽቢ ትጅምሪ። ካበይ እያ ተምጽኦ ዘላ እዛ ቆልዓ እዛ ዓቕሚ? ሆሊ ስፒሪት። ላይፍኪ ሄቨን ክትገብርያ ትጅምሪ ሽዑ። ሃው? ሆሊ ስፒሪት። ዘለኪ ድኻማት ኣብ ህይወትኪ ረጊጽክዮ ክትወጺ ትጅምሪ። ዝፈረሰኪ ነገር ክምደቐልኪ ይጅምር። ወኣንታ እዛ ሰብ ከመይ ገይራ ህይወታ ተስተኻኽሎ ኣላ? ሆሊ ስፒሪት። ሃሎ፣ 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 ሃሎ። ተስፋ ዝቆረጽኩሎም መዓልታት፣ ዝበኸኹሎም መዓልታት፣ ኣሕ ናተይ ነገር ከምዚ ኮይኑ ኣብቂዑ ዝበልኩሉ መዓልታት፣ ሳደንሊ ተስፋ ክትረኽቢ ትጅምሪ። ለካ ህይወት ክቕየር ይኽእል እየ ክትብሊ ትጅምሪ። ለካ ብሕሉፈይ ኣይተሓዝን እየ ክትብሊ ትጅምሪ። ለካ ዝገበርክዎ ጌጋ ኣምላኸይ ብምሕረቱ ከቐጽለኒ ይኽእል እየ ክትብሊ ትጅምሪ። ሃንደበት ንምቕጻል ክትስእ ትጅምሪ። ኣንታ እዛ ሰብ ካበይ እያ ተምጽኦ ዘላ እዚ ነገር? ሆሊ ስፒሪት። እቲ መንፈስ ንሞቢል ቻርጅ ከም ትገብራ ንላይፍካ ቻርጅ እዩ ዝገብሮ። ቻርጅ ዝተገበረ እዩ ዝሰርሕ። ሃሎ፣ ሃሎ፣ ኣለኹም ኣብዚ ቤት ምሳይ? በቃ ሞቢል ስለ ዘላትካ ኣይትጥቀመላን ኢኻ። ቻርጅ ክትገብራ ኣለካ። ብዙሕ ጥቕሚ ኣለኪ፣ ብዙሕ ክትገብሪ ትኽእሊ ኢኺ፣ ግን ቻርጅ ጎዲሉኪ ኣሎ። ቻርጅ ክትምልእ ኣለኪ፣ ክትምልእ ኣለኪ። The moment ምስ ተመልኣኺ ክትውልዕ ኢኺ። ሰብ እንተሎ ኣብዚ ቤት ምሳይ? ቻርጅ ዘይተገብረት ሞቢል ጥቕሚ የብላን። ከምዚ ዘለኽዮ ዘለኺ እኮ ወላ ሓደ ስለ ዘይብልኪ ኣይኮነን፣ ግን ቻርጅ ተገበርክን፣ ኣይተመላእክን። ሎሚ ንዝኾነ ሰብ ቻርጅ ምግባር ይኹነሉ በኢየሱስ። ሃሎ፣ እስከ ትንቢት ኢሳያስ፣ ትንቢት ኢሳያስ ላዜፍራ ሃዲያሞስ፣ ኢሳያስ 11። ሃሌሉያ። ኣለኹም ኣብዚ ቤት ምሳይ ብሩኻት? ጥልቕ ዝበለ ሕብረት ምስ መን? ምስ መንፈስ ቅዱስ። ገለ ገለ ሰባት ኣኻ the way they walk useless ዝኾነ ኣካይዳ ዘለዎም ሰባት እዮም። እንታይ ኢለ ትብሉ? ላይፍካ ከድምቕዎ ዘይክእሉ። I wish ምስኦም ተሕልፈዮ ግዜ ምስ ሆሊ ስፒሪት ተተሕልፈዮ ነርኪ። ከመይ ጽብቕቲ ምዃንኪ ሽዑ ምፈለጥኪ ነርኪ። ከመይ ኣብ ህይወት ዓባይ ሰብ ከም ዝኾንኪ ሽዑ ምፈለጥኪ ነርኪ። ኢየሱስ ንዘለኣለም ጎይታ እዩ። ነቲ ጎንኻ ዘሎ ኢየሱስ ንዘለኣለም ጎይታ እዩ። ኣለኹም ኣብዚ ቤት ምሳይ? ወዲ ሰሎሞን ምስ ነገሰ፣ ንንግስነቱ ነዊሕ ከይከደ ክቑጸ ዝገበሮ መን እዩ ትፈልጡ ዲኹም? ኣዕሩኽ። ምስ ቆልዑ ተማኺሩ። ኣብ ክንዲ ዓበይቲ ዝብልዎ ዝሰምዕ ምስ ቆልዑ ተማኺሩ። ልክዕ ምኽሪ ናይ ዓርኩ ምስ ሰምዐ መንግስቱ ነዊሕ ኣይከደትን። ኣብኣ ኮነ እያ ተሓዚኣ። ብራዘር። ኢየሱስ ንዘለኣለም ጎይታ እዩ። ብቐዳማይ ናይ ለይቲ ማይ እንተሃረመ ደገ ወፂኡ። ስቕ ኢለ ዝሓለፈ ታይመይ፣ ግዜታተይ ንመነመን ክሳዕ ክንደይ ግዜ ሂበዮም? ንገለ ሰባት ኣብ ናይ ዕርክነት ደረጃ ኣብ ህይወተይ ንኽበጽሑ ክሳዕ ክንደይ ግዜ ሂበዮም? ንገለ ክቐርቡኒ ክሳዕ ክንደይ ግዜ ሂበዮም? እቲ ግዜ ዝሃብክዎ፣ ዝተባላሸወ፣ ዝኸሰርኩ ኤቭሪቲንግ ስቕ ኢለ ይሓስቦ ነይረ። ሽዑ ሓደ ነገር ኢለ፣ ሆሊ ስፒሪት ኢለ፣ I wish ነዝን ነዝን ዝሃብክዎም ግዜ ንዓኻ ሂበካ ነይረ እንተትኸውን። I wish። እንታይ ዓይነት ሰብ ምኾንኩ ነይረ? Trust me። ምስ ሆሊ ስፒሪት ትወስደን ግዜ ብምሉአን ኣብ ህይወትካ ኢምፓክት ኣለዎ። 1 ሰከንድ ኣይትኸስርን ኢኻ ምስ መንፈስ ቅዱስ። 1 ሰከንድ ኣይትኸስርን ኢኻ። ምኽንያቱ እሱ ግዜኻ ይበልዓልካን እዩ። ንሱ ንግዜኻ ውፅኢታዊ እዩ ዝገብረልካ። ሰብ እንተሎ ኣብዚ ቤት ምሳይ፣ መንፈስ ቅዱስ እስከ በሉ። ምሳኻ ዘለኒ ሕብረት ኣብዛ ናይ ሓድሽ ጽቡቕ ጅማሮ ወርሒ እዚ ነገር ኣብ ህይወተይ ክጅምር ይደሊ ኣለኹ። ጽቡቕ ሕብረት ምሳኻ፣ ጥልቕ ዝበለ ሕብረት ምሳኻ፣ ዲፕ ምኻድ ምሳኻ ኣብዛ ወርሒ እዚኣ ኣብ ህይወተይ ክኸውን እዩ። ኢየሱስ ጎይታ እዩ። ምዕራፍ 11 ከም ዝብል ጥቓ ረእይዎ። ካብቲ ክሩት ጉንዲ እሰይ ከዓ ሓደ ጠጥዒ ክጭብጭብ እዩ። ሓደ ጨንፈር ካብ ሱሩ ፍረ ክፈሪ እዩ። ኣብ ልዕሊኡ ድማ መንፈስ እግዚኣብሔር፣ መንፈስ ጥበብ፣ ኣእምሮ፣ መንፈስ ምኽርን ሓይልን፣ መንፈስ ፍልጠት እግዚኣብሔርን ፍርሓቱን ክዓርፍ እዩ። እንታይ ክገብር እዩ? ክዓርፍ እዩ። እስከ በሉ። እዚ ብዛዕባ መን እዩ ዝዛረብ ዘሎ መሲልኩም? ብዛዕባ ጎይታና የሱስ ክርስቶስ እዩ ዝዛረብ ዘሎ። ጎይታና የሱስ ክርስቶስ ሲ ንኣምላኽ ፈራሕ ዝነበረ፣ ጥበበኛ ዝነበረ፣ መስተውዓሊ ዝነበረ፣ ሓያል ዝነበረ፣ ብርቱዕ ዝነበረ፣ ኣብኡ መንፈስ ሓይሊ፣ መንፈስ ጥበብ፣ መንፈስ ፍርሓት እግዚኣብሔር ዓሪፉ ስለ ዝነበረ እዩ። ኣለኹም ምሳይ? That's why Jesus, why wise ነይሩ? Because of Holy Spirit. Why strong ነይሩ? Because of Holy Spirit. ኣለኹም ምሳይ? እዚ መንፈስ ሓይሉ፣ ጥበቡ፣ ዓቕሙ ንስኺ ክትጥቀምሉ ሒዝዎ ኣባኺ እዩ ዘሎ። ምስኡ ሕብረት ክትገብሪ ምስ ጀመርኪ ሓይሉ ክበኪ ክጅምር እዩ። ብሓይሉ ሽዑ ንህይወት ክትገጥምያ ክትጅምሪ ኢኺ። ኣለኹም ምሳይ? ምስኡ ግዜ ክትወስዲ ምስ ጀመርኪ ጥበብ ክውስኸልኪ እዩ። ኣዚኺ ዋይዝ ሰብ ክትኮኒ ክትጅምሪ ኢኺ። ሊስን፣ ኣብ ዝኾነ ኣብዚ ምድሪ ዘሎ ዩኒቨርሲቲ ኣቲኺ ከተምፅዮ ዘይትኽእሊ ጥበብ ኣብ ገዛኺ ምስ መንፈስ ቅዱስ ተዓፂኺ ከተምፅዮ ከም ትኽእሊ ትፈልጢ? I'm telling you the truth። ኣለኹም ምሳይ? ናይዚ ምድሪ እዚ ኣለዉ ዝበሃሉ ዩኒቨርሲቲ ክህቡኻ ዘይክእሉ ዊዝደም ሆሊ ጎስት ሒዝዎ ውሽጥኻ ኣሎ። Take time with him። ሽዑ ክትርኢ ኢኻ ከመይ ዓይነት ዋይዝ ሰብ ከም ትኾን። ቤት ብጥበብ እያ ትህነፅ። ላይፍ ብጥበብ እዩ ዝህነፅ። ዊዝደም ተደይብልኪ ናትኪ ፊውቸር ክህነፅ ኣይክእልን እዩ። You have to be wise። ዊዝደም ካበይ እዩ ትመፅእ? ሆሊ ስፒሪት። እስከ ሆሊ ስፒሪት እስከ በለኒ። ንኽንደይ ቆልዑ ዓበይቲ ዝገበረ መንፈስ ቅዱስ እዩ። ንኽንደይ ድኹማት ሓያላት ዝገበረ መንፈስ ቅዱስ እዩ። ንኽንደይ ዘይተምሃሩ ንዝተምሃሩ መምሃራን ዝገበረ ሆሊ ስፒሪት እዩ። ሄይ! ትራስት ሚ፣ እሱ እንተ ደኣ ክረኽበካ ጀሚሩ፣ ምስኡ ዘለካ ሕብረት እንተ ደኣ ከተስተኻኽል ጀሚርካ፣ እመነኒ፣ እመነኒ፣ ካባኻ ሓሊፍካ ኣብ ናይ ካልኦት ህይወት ኢምፓክት ፈጣሪ ክትከውን ኢኻ። ሆሊ ስፒሪት፣ እስከ ሕብረት ምስ መንፈስ ቅዱስ በሉ። ንህይወትካ ይልውጦ በሉ። ሕብረት ምስ መንፈስ ቅዱስ በሉ። ኣብ ህይወት ክትስእ እገብረካ። ኣለኹም ኣብዚ ናይ ምሳይ? ስምዑኒ፣ ስምዑኒ። ንመንግስቲ ኣምላኽ ብኣኻ ከም ትግለጽ ዝገብራ ሆሊ ስፒሪት እዩ። ሓደ፣ ንክርስቶስ ኣባኻ ከም ዝረአ ዝገብሮ መንፈስ ቅዱስ እዩ። ንዓኺ ናብ ክርስቶስ ከም ትዓብዪ ዝገብረኪ መንፈስ ቅዱስ እዩ። ኣለኹም ኣብዚ ቤት ምሳይ? ሄቨን ኦን ኤርዝ ክትነብር ዝገብረካ ሆሊ ስፒሪት እዩ። Without fellowship with Holy Ghost ንክራይስት ክትፈልጦ ብተኣምር ኣይትኽእልን ኢኻ። ኣለኹም ኣብዚ ቤት ምሳይ? ስምዑኒ፣ ንቓል ኣምላኽ ንገዛእ ርእሱ ምሳኻ ከም ዝወሃሃድ ዝገብሮ፣ ህይወትካ ከም ዝኸውን ዝገብሮ ሆሊ ስፒሪት እዩ። ነቲ ጎንኻ ዘሎ ምስ መንፈስ ቅዱስ ሕብረት ተላመድ በሎ። ይኣኽለካ ምስ ኣዕሩኽትኻ ዝወዓልካዮ በሎ። ሕጂ ንዕኡ ግዜ ሃቦ በሎ። ኣበይ ከም ዘብጽሐካ ክትርኢ ኢኻ በሎ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ክብሪ ንኣምላኽ ይኹን። እዚ መጽሓፍ ቅዱስ ብርሃንኪ መጺእኪ፣ ክብሪ እግዚኣብሔር ወጺእኪ፣ ተስኢ ብርሂ ይብል። ሓቀይ? ኣበይ እዩ ዝመጸልኪ ብርሃን? ኣበይ እዩ ዝመጸኪ ግሎሪ? ኣብ ሕብረት ምስ መንፈስ ቅዱስ። ምስኡ ሕብረት ብዝገበርኪዮ መጠንሲ እንዳተሳእኪ ክትደምቂ ክትጅምሪ፣ እንዳተሳእኪ ክትበርሂ ክትጅምሪ። መጽሓፍ ቅዱስ ከምዚ ይብል፣ የሱስ ክጽሊ ናብቲ ከረን ምስ ደየበ ተለወጠ እያ ትብል። ሻይን ክገብር ጀሚሩ፣ ከንጸባርቕ ጀሚሩ። ሊስን፣ ምስ መንፈስ ቅዱስ ክትዕጸዊ ከለኺ ይረዳእኪ ኣይረዳእኪ ሻይን ክትገብሪ፣ ክትልወጢ ክትጅምሪ። ስምዑኒ፣ ሪል ናይ ህይወት ለውጢ ብኢድ ኣምላኽ ክኸውን ኣለዎ። ሓደ ምስጢር ክነግረኩም፣ ብሰብ ዝተለወጠ ሰብ ብሰብ እንደገና ክውለድ ክኽእል እዩ። ሓቂ ወላ ተጋግየ? ጽዒርኪ ባዕልኺ ብዓቕምኺ ዓቕምኺ ገለ ዘምጻእክዮ ለውጢ ፈቲንክዮ ብዙሕ ግዜ ተመሊስኪ ናብ ዝነበርክዮ ኩነት። እንተ ደኣ ሆሊ ስፒሪት ለዊጥኪ ግን ወላ ሓደ ይበል። እንተ ደኣ ሆሊ ስፒሪት ኣውጺእኪ ግን ማንም ሰብ ከውድቐኪ ኣይክእልን። ብመንፈስ ኣምላኽ ዝወጸ ሰብ ብማንም ሰብ ክወርድ ኣይክእልን። ብመንፈስ ኣምላኽ ዝተስአ ዕድል ዝረኸበ ሰብ ብማንም ዓይነት ኩነታት ንታሕቲ ክወርድ ኣይክእልን። ሓደ ነገር ክነግረኩም፣ ብገለ ዕድል ናይ ሶሻል ሜድያ ረኺብካ ክትወጽእ ትኽእል ኢኺ። ሓደ መዓልቲ ከኣ ሶሻል ሜድያ መሊሳ ከተውድቐኪ እያ። ብሶሻል ሜድያ ዝወጸ ብሶሻል ሜድያ ክወድቕ ኣለዎ ማለት እዩ። ምሳይ ባይ ሆሊ ጎስት ዝወጸ ግን ሶሻል ሜድያ ኣየውድቆ፣ መንግስቲ ኣየውድቆ፣ ሰብ ኣየውድቆ። ስትሮንግ ኮይኑ እዩ ዝነብር። ነታ ቤት ንፋስ ይመጽእ፣ ውሕጅ ይመጽእ፣ ምንቕናቓ ግን ሰኣነ እዩ ዝብል። ላይፍኪ ዘይነቓነቕ ክኸውን ዝገብሮ ሆሊ ጎስት እዩ። እዚ መንፈስ ከተስአኪ እንተ ደኣ ጀሚሩ ናይ ማንም ሰብ ድምፂ ኣየውርደክን እዩ ንታሕቲ። ጃንቲ ክትኮኒ ትጅምሪ። ስቕ ኢልኪ ንቕድሚት እንዳቐጸልኪ ክትከዲ ትጅምሪ። ኣያ ፍሉጥ እኳ እዩ፣ ሰብ መን ከም ዘተስኦ ፍሉጥ እዩ። ገለ ገለ ሰባት በቃ እግዚኣብሔር ንዓለም ክልውጥ፣ እግዚኣብሔር ኣብ ዓለም በቃ ወንጌል ከብጽሕ ቃል ኣትዩለይ ዶ ራእይ ሂቡኒ ገለ ገለ ብሉ። ደሞ መን ሓደ ክልተ ሰባት ክሕድዎም ይጀመሩ፣ ከእውዩ ይጅምሩ። ሃ ብራዘር፣ you don't know Holy Ghost። እንተ ደኣ ሆሊ ስፒሪት ኣተሲእካ፣ ልክዕ ከም ጂሰስ ኩሎም ገዲፎም ከፍሩ ከለዉ፣ ንስኹም ከ ትደልዩ ዲኹም ክትከዱ ኢሉ። ዋይ ተተባሃለ ኢናፍ ዝኾነ ኮንፊደንስ ነይርዎ ብዘይ ማንም ሰብ። ነታ ጎንኺ ዘላ ንገርያ፣ ብዘይ ማንም ሰብ በልያ፣ ብትብዓት ደው ክትብሊ በልያ፣ መንፈስ ቅዱስ እዩ ዘድልየኪ በልያ። እሱ ድማ በልያ፣ ኣብ ውሽጢ ምሳኺ ኣሎ በልያ፣ ዕድል ሃብዮ በልያ፣ ግዜ ሃብዮ በልያ፣ ክልውጠኪ በልያ። ኧረ በኢየሱስ ስም፣ ሃሌሉያ። ብሓይሊ መንፈስ ቅዱስ ምልዋጥ ይኹነልኩም እስከ። ብሓይሊ መንፈስ ቅዱስ ምልዋጥ ይኹነልኩም። ብሓይሊ መንፈስ ቅዱስ ምልዋጥ ይኹነልኩም። ሕብረት ምስ ሆሊ ጎስት። እቲ ትጸምእዮ ዘለኺ፣ እቲ ትሓልሞ ዘለኻ ብዓቕምኻ ክትበጽሖ ኣይትኽእልን ኢኻ። You need Holy Spirit። በቃ you need him። ዘማሪ ምሽ ከምኡ ኢሉ፣ የግድ ታስፈልገኛለህ። You see፣ የግድ ታስፈልገኛለህ። Holy Spirit፣ Holy Spirit። መጽሓፍ ቅዱስ ከምዚ ኢሉ፣ ዘፍጥረት 5 ክዛረብ ከሎ፣ ሄኖክ ኢሉ፣ ወዲ 65 9 ዓመት ምስ ኮነ፣ ንማትሶላ ወለደ ኢሉ። ድሕሪኡ ድማ ኢሉ፣ 300 ዓመት ምስ ኣምላኽ ተመላለሰ። ሄኖክ ምስ ኣምላኽ ምምልላስ ንኽጅምር 65 ዓመት ወሲዱ። ሕራይ ናይ ንእስነቱ ካብኡ እለይዎ ብውሕዱ 45 ዓመት ጃስ ንኽጅምር ማለት እዩ። ድሕሪኡ፣ ድሕሪ 300 ዓመት ልምምድ ምስ ኣምላኽ ሕብረት ምግባር ድማ ካብ ምድሪ ከም ዝንጠቕ ገይሩ። ሃሎ፣ ኣብ ምድሪ ከም ዘይርከብ ገይርዎ። ትራስት ሚ፣ ምስኡ ዘለኪ ፈሎውሺፕ ንኹሉ ኣብ ምድሪ ዝረኽቦ ንዓኺ ከም ዘይረኽበኪ ገይሩ ክነጥቐኪ ይጅምር። ገለ ገለ ኣብ ምድሪ ከለዉ ተነጢቖም። ዳትስ ዋይ ኣብ ጸጋሞም ኣሻዕ ይወድቁ፣ ኣብ የማኖም ኣእላፍ ይወድቁ፣ ኣብኦም ግን ኣይበጽሕን እዩ። ዋይ የለውን ኣብ ምድሪ። ኣታ ኣሜን በለኒ። ንመሓዛኻ ዝረኽቦ ንዓኻ ኣይረኽበካን እዩ። ዋይ የለኻን ኣብ ምድሪ። ኣብ ሽወደን ዘሎ ጸበባ ንዓኻ ኣይረኽበካን እዩ። ናይ ሽወደን ኢኮኖሚ ወዲቑ ኣሎ ክበሃል ከሎ ናትካ ኢኮኖሚ ሓፍ ይብል። ሃው ካም የለኻን ኣብ ሽወደን። ዙርያኻ ኩሉ ክህረም ከሎ እስኻ ኣይትትንከፍን ኢኻ። ሃው የለኻን ኣብ ምድሪ። ሆሊ ጎስት ምስኡ ታይም ክትወስድ ከለኻ ካብ ምድሪ እዩ ደውፀካ። ኣብ ምድሪ ከለኻስ ኣብ ምድሪ የለኻን። ሃሌሉያ። ኣብ ምድሪ ከለውስ ካብ ምድሪ ዝወፁ ሰባት ኣለዉ። ዳትስ ዋይ እስኺ ትግረሚ ትኾኒ። ኩሉ ሰብ ከምዚ እንዳኾነ ከመይ ኢሎም ንሶም ከምዚ ኣለዉ ትብሊ ትኾኒ። የለውን ንሶም ኣብ ምድሪ። ሃሌሉያ። ኣውፂኦም እቲ መንፈስ። ኣታ ኣሜን በለኒ። ኣውፂኦም እቲ መንፈስ። ላይፎም ፓሩ ዛባካ ዲያ ላቦሴ። ሊስን፣ ሊስን፣ ሊስን። ኤደን እንታይ ማለት እዩ? ኤደን ማለት ኦፐን ዶር ቱ ሄቨን ማለት እዩ። ኣዳም ኣብ ገነት ኤደን ነበረ። ኣብ ኤደን ነበረ ማለት ኣዳም ኣብ ናይ እግዚኣብሔር ፕረዘንስ ነበረ። ሊስን፣ ምስ ሆሊ ስፒሪት ሕብረት ክትገብሪ ከለኺ ኣብ ሽወደን ኮንክስ ኣብ ኤደን ኢኺ ዘለኺ። ሰብ የለን ኣብዚ ቤት ምሳይ። ኣብ ሽወደን ኮንካስ ኣብ ኤደን ኢኻ ዘለኻ። You are in his glory። ኣለኹም ኣብዚ ቤት ምሳይ። You are in his atmosphere። በኢየሱስ ክርስቶስ ስም። ዳትስ ዋይ ናትካ ቋንቋ ዲፈረንት ክኸውን ይጅምር። ዋና ብሓንሳብ ኣይኮናን ዘለና፣ ብሓንሳብ የለና ብራዘር። You see፣ ፓውል ከምዚ። ከምዚ ኢሉ፣ ሄይ! ንሕና ብስጋ ኣይኮንናን ዘለና ኢሉ። ብስጋ እንተተመላለስና ግን ብስጋ የለናን ኢሉ። ስለዚ ኢሉ ቅልስና ምስ ስጋን ደምን ኣይኮነን ኢሉ። ዋይ ተተባሃለ ከም ሰብ ትርኢና ዘለኹም ምሳኹም ብስጋ፣ ውሽጥና ግን ኣብ ካልእ ኣትሞስፌር ኢና ዘለና። That's why ራዶ ፓዚያ ታላቫጋዲያ። እረ ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ኣብ ምድሪ ኮለኻ ካብ ምድሪ ክትወፅእ ትደሊ ሓደ ምስ መንፈስ ቅዱስ በጃኺ ፈትንዮ እንዶ ንቁሩብ ግዜ ምስኡ ግዜ ምውሳድ ከመይ ከም ትኾኒ ክትርኢ ኢኺ ሽዑ ህይወትኪ። እረ ኢየሱስ ጎይታ እዩ። ኣስታጉማኺ ክቕየረና ክጅምር እዩ። ንስኺ ክትመጽእ ከለኻ ኣየራት ክቕየር ክጅምር እዩ። ዋይ ተተባሃለ ሄቨን ሒዛ ትመላለስ ሰብ እያ ክበሃል እዩ። ኣታ ኣሜን በለኒ። ኣለኹም ኣብዚ ቤት ምሳይ። ድሕሪኡ ንሽወደን ኣይኮንክን ንስኺ ትደልያ። ኖ፣ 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 ኖ። ሽወደን ተመሊሳ እያ ንዓኺ ክትደልየኪ ትጅምር። ሰብ የለን ኣብዚ ቤት ምሳይ። እስከ መንፈስ ቅዱስ በሉ፣ ዓለምካ እዩ ዝቕይሮ በሉ። መንፈስ ቅዱስ በሉ፣ ግዝኣትካ እዩ ዝቕይሮ በሉ። ኩሎም ምስ መንፈስ ቅዱስ ዝተዓጸዉ ሰባት ተዓዊቶም እዮም። ኣባኺ በጺሑ ደው ኣይብልን ተዓወት። እንተ ተዓጺኻ ክትዓወት ኢኻ። ነቲ ጎንኻ ዘሎ ምስኡ ግዜ ዝወሰዱ በሉ። ንስኻ ትመሃረሎም ኣለኻ ሕጂ በሉ። ንስኻ ድማ ህይወትካ በሎ። መምህር ናይ ካልኦት ክኸውን በሎ። ተዓጾ ምስ መንፈስ ቅዱስ በሉ። ህያው ኣምላኽ ምስክረይ፣ ርግጸኛ ኮይነ ክነግረኩም፣ ዝሃለወ ፍልጠት ይሃልኹም፣ ባይብል ስኩል ከይድኩም 4 ዓመት ተምሃሩ፣ ቲኦሎጂ ከይድኩም 4 ዓመት ተምሃሩ፣ ምስ ሆሊ ጎስት ኮኔክሽን እንድሕር ዘይብልኩም፣ ናቲንግ። ኣነ ካብ ባይብል ስኩል ዓመታት ከይዶም ዝተምሃሩ ሰባት፣ ከይተምሃሩ ምስ ሆሊ ስፒሪት ግን ዝተምሃሩ ሰባት ይኣምን። እሶም እዮም ደልይኒ። ዋይ ተልክኒ፣ እሶም ንሰማይ ከውርዱልኪ ይኽእሉ። ሃሎ። ሓቂ እያ ተጋግየ። ኣንጻር ባይብል ስኩል ኣይኮንኩን ዝዛረብ ዘለኹ። ክንደይ ብፍልጠት ተነፊሓ ንየሱስ ከተርእየና ዘይከኣለት መሊኣ እያ። ክንደይ ምስ መንፈስ ቅዱስ ሕብረት ወሲዳ ንየሱስ ዘይተርኢ ግን የላ። ሰብ እንተሎ ኣብዚ ቤት ምሳይ፣ ነቲ ጎንኻ ዘሎ ምስ መንፈስ ቅዱስ ግዜ ወሲድካ በሎ። የሱስ፣ የሱስ ክሽትት ናይ ግድን እዩ። ሓደ ነገር ክነግረኩም። ምስ ሆሊ ስፒሪት ግዜ ክትወስዲ እንድሕር ጀሚርኪ፣ ሽዑ እንታይ ክትኮኒ ኢኺ መሲልኪ? ለውጢ ክቐለልኪ ክጅምር እዩ። ሕጂ እኮ ለውጢ ከቢድኪ እዩ ዘሎ። ክትልወጢ እኮ ትደሊ ኣለኺ። ክትስጉሚ እኮ ትደሊ ኣለኻ፣ ግን ከቢድካ ኣሎ። ንምንታይ ከቢድካ ትፈልጥ? ባይብል ከምዚ ኢሉ፣ ብዓቕምን ብሓይልን ኣይኮነን። ብምንታይ ደኣ? ብመንፈሰይ። እመነኒ፣ እንድሕር ፈቲንካ ክትፍትን ክንገድፈካ ንኽእል ኢና። ድሕሪ ዓመት ርኸበኒ። ኣብታ ዘለኹ ኣለኹ ኢኻ ክትብለኒ። ኣይትፈትን ብዙሕ፣ ግደፎ ምፍታን፣ ናብ መንፈስ ቅዱስ ተመለስ። ጃስት ንመንፈስ ቅዱስ ገዛኻ ዓጺኻ፣ here I am, Holy Spirit። ኣሜን፣ ኣሜን፣ ኣሜን። በቃ፣ here I am። ኣነ ኣይክእልን እየ፣ ንስኻ ኢኻ ከኣልን መብተይ። ኣነ ዓቕሚ የብለይ፣ ንስኻ ኢኻ ዓቕመይ። Here I am, Holy Ghost በሎ። ሽዑ ከርእየኪ ከመይ ገይሩ ከም ዘሳግረኪ። እረ ኢየሱስ ጎይታ እዩ። ነቲ ጎንኻ ዘሎ እኔኹ በሎ ንጎይታ በሎ። ሃሎ፣ ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? እስከ ኤፌሶን ምዕራፍ 5 ኪዱ። ላዜፕራዲያ ካሃቴሌቦ ሳካቲያ ላማንዴ። ንገለ ገለ ክርስትና ኣሰልቻዊ እዩ። ሓቆም እዮም። ሓቆም እዮም። ንምንታይ ሓቆም ከም ዝኾኑ ክነግረኩም እዩ። ክርስትና ኣሰልቻዊ ስለ ዝኾነ ኣይኮነን፣ ንመንፈስ ቅዱስ ስለ ዘይፈልጥዎ እዩ። ኣለኹም ምሳይ? ንገለ ገለ ክርስትያን ግን ክርስትና ሄቨን እዩ ብራዘር። ኢየሱስ ንዘለኣለም ጎይታ እዩ። ዝኾነ ሰብ ብሓይሊ መንፈስ ቅዱስ ክቕየር እዩ። ዝኾነ ሰብ ብሓይሊ መንፈስ ቅዱስ ክብርቲ እዩ። ዝኾነ ሰብ ብሓይሊ መንፈስ ቅዱስ ክበርር እዩ፣ ክደምቕ እዩ። ኢየሱስ ንዘለኣለም ጎይታ እዩ። ኤፌሶን። Thank you. ኤፌሶን ምዕራፍ 5 ጥቕሲ 15። ክብሪ ንኣምላኽና ይኹን። ኣለኹም ኣብዚ ቤት ምሳይ? ሓደ ነገር ክነግረክን፣ ብፍላይ ቲንኤጀር ዘለኽን፣ ኣብ ዓሰርተታት ዕድመ ዘለኽን፣ ኣምላኽ ረዲእክን ኣብቲ ጌና ኤርሊ ስቴጅ ናይ ዕድሜኽን ኢኽን ንጎይታ ፈሊጥክንዎ ዘለኽን። ካብ ሕጂ እንድሕር ምስኡ ዎክ ምግባር ጀሚርክን፣ ካብ ሎሚ 5 ዓመት ህይወትክን ከመይ ከም ትኸውን ረኣዮ። እንዳ ኳራንታ ዘለኹም ድማ ካብ ሕጂ ሓበሻ። ኢየሱስ ጎይታ እዩ። ኣዛሪብካና ባዕልኻ ደይ ዓሰብናዮ። ኢየሱስ ጎይታ እዩ። ኣለኹም ኣብዚ ቤት ምሳይ? ዕዉት ህይወት ትደልያ ብሩኻት? ሓደ ነገር ክነግረክን፣ ላይፍ ውፅኢት ተደይብሉ ኣሰልቻዊ እዩ። ህይወት እንተ ደኣ ሪዛልት ደይብሉ ኮይኑ ኣሰልቻውን ኣድካምን ኣሕራቕን። ተመሳሳሊ ህይወት ምንባር ናይ መጨረሻ ኣሰልቻዊ። ካብ ግዜ ናብ ግዜ ኣብ ገይ ግዜኡ ፍረ ትህብ ሰብ ክትኮን ኣለኪ። መጽሓፍ ቅዱስ ከምዚ ኢሉ፣ እታ ኣብ ወሰን ወሓይዝ ማያት፣ እቲ ወሓይዝ ማይ መን እዩ? ሆሊ ጎስት። ንሳ እንታይ ኢሉ? ኣብ ገይ ግዜኡ ፍረ እትህብ። ብኻልእ ኣዘራርባ፣ ኣብቲ ወሓይዝ ማያት ክመላለስ ዝውዕል ሰብ ካብቲ ሓደ ኣብ ህይወቱ ዝረአ እንታይ ትፈልጡ ዲኹም? ኦን ታይም ሪዛልት ክህብ ይጅምር። ኣሜን፣ ኣሜን፣ ኣሜን። እዚ ጥራሕ ኣይኮነን፣ ቆጽላ ዘይረግፍ። በቃ እቲ ናይ ላይፍካ ኳሊቲስ ዘይወርድ ኸውን፣ ናይ ህይወትኪ ጽባቐስ ዘይወርድ ኸውን፣ ኩሉ ግዜ ብጽባቐ ዝቕጽል ህይወት ክህልወኪ ይጅምር። ሎሚ ደሚቕኪ ጽባሕ ትጽልምቲ ሰብ ኣይትኾንን ኢኺ። ዋይ? ብሆሊ ጎስት ዝመጸ ጽባቐ ቀጻሊ እዩ። ሰብ እንተሎ ኣብዚ ቤት ምሳይ። ሆሊ ስፒሪት። ከምዚ ኢሉ መጽሓፍ ቅዱስ፣ እምበኣርሲ ቅንያቱ ክፉእ እዩ እሞ፣ ግዜ ዓዲግኩም ከም ለባማት እምበር ከም ዓያሹ ዘይኮነ፣ ከመይ ብጥንቃቐ ከም እትመላለሱ ተመልከቱ። ምእንትዚ እቲ ፍቓድ ጎይታ እንታይ ምዃኑ ኣስተውዕሉ እምበር ዓያሹ ኣይትኹኑ። ዝርገት ኣለዎ እሞ ብወይኒ ኣይትስከሩ፣ ግናኸ ብመዝሙርን ምስጋናን ብመንፈሳዊ ቅኔን ብልብኹም ንጎይታ እናተቐኔኹምሉ። እንታይ ይብል ኣሎ ድሕሪኡ? ንሕድሕድኩም ድማ እናደረስኩምሉ ንሕድሕድኩም እናተዛረብኩምን መንፈስ ይምላእኩም። እስከ መንፈስ ይምላእኩም እስከ በለኒ። ብኻልእ ኣዘራርባ መንፈስ ቅዱስ ጌና ካብዚ ንላዕሊ ንዓኺ ዝወሃብ ነገር ኣለዎ። ማች ሞር ብዙሕ ነገር ኣለዎ ንዓኺ ዝኸውን። ግን እቲ ንዓኺ ዝኸውን ክመልአኪ ክትጥቀምሉ እንድሕር ኮንኪ ክትምልእ እንታይ ክትገብሪ ኣለኪ? እንዳ መምልኢ ክትከዲ ኣለኪ። ሃሎ። ክትምላእ እንታይ ክትገብር ኣለካ? እንዳ መምልኢ ክትከይድ ኣለካ። ታይም ምስኡ ክትወስድ ክትጅምር ኣለካ። ምስ መንፈስ ቅዱስ ግዜ ንወስደሉ ሰዓት ናይ ምምላእ ሰዓት። ሰሚዕኩም ንብሩኻ? እስከ ናይ ምምላእ ሰዓት እስከ በሉ። ተመሊእኻ ባዶ ክትከውን ይከኣል እዩ? ኖ፣ ኖ። ዳትስ ዋይ ላይፍኪ ባዶ ኣይከውንን እዩ። ህይወትካ ባዶ ኣይከውንን እዩ። ንምንታይ ተተባሃለ? ዝመልእ መንፈስ ኣለካ። መንፈስ ቅዱስ ኣብ ባዶነት ክትነብር ፍጹም ስለ ዘይደሊ ኩሉ ግዜ ክመልአኪ እዩ ዝደሊ። ሃሎ፣ ሃሎ። ኩሉ ግዜ ትምላእ ክርስትያን እንድሕር ኮንካ፣ ኩሉ ግዜ ውጽኢታዊ ክርስትያን ኢኻ። ኩሉ ግዜ ትምልእ ክርስትያን እንተኾንኪ፣ ኩሉ ግዜ ውጽኢታዊ ክርስትያን ኢኺ። እቲ ሕቶ ክንደይ ግዜ ትምልኢ? መኪና ብቻርጅ ትኸይድ እንድሕር ኮይና፣ እንዳኸደት ድያ ትምላእ ወላስ ደው ኢላ እያ ትምላእ? That's it። ደው ትብለሉ ግዜ ምስ ሆሊ ስፒሪት ክህልወካ ኣለዎ ብራዘር። ካልእ ኩሉ ዓጻጺኻስ ምስኡ ትሕበአሉ ግዜ ክህልወካ ኣለዎ። At least 1 hour per day ግዜ ክህልወካ ኣለዎ። እንተ ደይኮይኑ ከም ዝወዳእካ መኣስ ክትፈልጥ ኢኻ መሲልካ? ጭንቕ ጭንቕ ምባል ክትጅምር ኢኻ። ዓቕልኻ ክጸበካ ክጅምር እዩ። ሕርቕ ሕርቕ ክትብል ክትጅምር ኢኻ። ላይፍ ከጽልአካ ክጅምር እዩ። ዋይ ተተባሃለ ወዲእኻ። ይሲ ምስ ወዳእካ ምልክት ተርኢ ኢኻ። ዝወደአ ሰብ እንታይ ምልክት የርኢ? ቀዳማይ ንምንባር ተስፋ ክቆርጽ ይጅምር። ንምንታይ ተስፋ ይቆርጽ ኣሎ? ወዲኡ። ካልኣይ ዝወደአ ሰብ እንታይ ምልክት ከርእየካ ይጅምር? ፍርሕ ፍርሕ ክብል ይጅምር። ስለ ጽባሕ ክፈርሕ ይጅምር። ስለ መጻኢኡ ክፈርሕ ይጅምር። ዋይ ከም ዝኸውን ኣሎ? ኣይተመልአን። ዝተመልአ ሰብ እንታይ ክኸውን ይጅምር? ብዝኾነን ዘይኮነን ተናጫናጭ ክኸውን ይጅምር። ዋይ ከም ዝኸውን ኣሎ? ባዶ እዩ ዘሎ ውሽጡ። እንተ ደኣ ተመሊእኺ ግን፣ ሃሌሉያ፣ ኣብቲ ደናጫንጭ ጉዳይ ተረጋጊእኺ ክትከዲ ክትጅምሪ ኢኺ። ኣብቲ ዘፍርሕ ጉዳይ ተረጋጊእኺ ክትከዲ ክትጅምሪ ኢኺ። ኣብቲ ተስፋ ዘቑርጽ ናይ ህይወትኪ ጉዕዞ ተስፋ ጌርኪ ክትከዲ ክትጅምሪ ኢኺ። ዝኾነ ሰብ ምምላእ ይኹነሉ ብሽም የሱስ። ዝኾነ ሰብ ምምላእ ይኹነሉ ብሽም የሱስ። ስምዐኒ ብራዘር፣ ወይ ብሓይልኻ ሰጉም ወይ ብሓይሉ ሰጉም። Choose the best። ኖ፣ ኣነ ብሓይለይ ክኸይድ ደኺመ ኣይከኣልኩን እንተኢልካ እንቋዕ ደኸምካ፣ ኣለካ ሓይሊ። ፈቲና ኢና ተበጊስና። ፈቲና፣ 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 ህይወት ብየማን ብጸጋም ካልቾ ምስ ጋምቤትን ምስ ኣደየትና ንድሕሪት ኢና ተመሊስና። ትራስት ሚ፣ እንድሕር ደይጸጊብካ ጌና ብዙሕ ካልቾ ኣለዋ ህይወት። I'm telling you the truth። ጌና ብዙሕ ካሶ ትዳልያትልካ ኣላ። ካብዚ ኩሉ ክትገላገል ብሕጂ ናብ መንፈስ ቅዱስ ምምላስ ይሕሸካ። ነቲ ጎንኻ ዘሎ ዓለም ብዙሕ ካልቾ ሒዛትልካ ኣላ በሎ። ብዙሕ ስጋምቤት ትዳልያትልካ ኣላ በሎ። ንገሮ፣ ንገሮ። ብዙሕ ጽፍዒት ኣዳልያትልካ ኣላ በሎ። ብሕጂ ተሓባእ በሎ። ምስኡ ግዜ ዝወሰደ በሎ። ዓለም ኣይትሃርሞን እያ በሎ። ንዓለም እዩ ዝሃርማ በሎ። ኧረ ኢየሱስ ጎይታ እዩ በኢየሱስ ስም። ሰብ እንተሎ ኣብዚ ቤት ምሳይ ኣለኹም፣ ኣብዚ ቤት ምሳይ። ኣነ ዝደኸመ ሰብ ስለ ዝኾንኩ ዓለም ኣድኪማትኒ እያ ወይ ኣድኪማትኒ እያ ሰብ ትብለኒ። ኣለኹም ምሳይ ብሩኻት። ሓደ ነገር ክነግረካ፣ ካብ ምስ ተሃረምካ ትመሃር፣ ጌና ማህረምቲ ከይበጻሕካ ንምህረካ ኣለኹ። ኧረ ኣሜን በለኒ። ኢየሱስ ንዘለኣለም ጎይታ እዩ። ዓለም መልክዕካ ከተባላሽዎ እያ። እመነኒ። ዓለም ኣለኒ ትብልዮ ዘለኺ ሎሚ ጽባቐ ጽባሕ ክትሰርቀኪ እያ። ዓለም ኣለኒ ትብልዮ ተስፋኺ ክትምንጥለኪ እያ። ምስቲ መንፈስ እንተኾንኪ ግን ኣይትምንጠልን ኢኺ። ኣታ ኣሜን በለኒ። እቲ ጥፉእ ወዲ ነቦኡ ምስ ገረፎ ዓለም ክትጻወተሉ እያ ጀሚራ። ኣጻዊታ ኣጻዊታ ምስ ሓሰማታት ማዕረ ገይራቶ። ቻው። እንዳ ሓሰማታት ከም ዝበልዕ ገይራቶ። ህያው ኣምላኽ ምስክረይ። ዓለም one day, one day I cry, one day። እንታይ ኮይነ በኺየ ትፈልጡ ዲኹም? ሽጋራ ስኢነ። ለይቲ ተሲኤ ካምፕ ሽጋራ ስኢነ ክልተ መዓልቲ ዘይርስዐን። እታ ቀዳመይቲ መዓልቲ ችካ ክእክብ ኢለ ከይደ። ችካ ማለት ሰብ ሰትዩ ዝረገጾ። ኣብ ኣፍ መን ነይሩ ይፈልጥን ኢና፣ መን ይሰትይዎ ይፈልጥን ኢና፣ ጉዳይ ጥዕና ይፈልጥን ኢና። እዚ ጉዳይና ኣይኮነን። ዓለም ኣብ ጽቡቅ ጌራ ኣውዲቓትና እያ ዘላ። ከይደ ችካ ኣኪበ፣ ኣኪበ፣ ኣኪበ በብሓደ ክሰትዮ ጀሚረ። ሳደን ክሰትዮ ምስ ጀመርኩ እንዳረኣኽዎ ንብዓት ብክልቲኡ ዓይነይ። ርጋጽ ናይ ማንም ኣብ ኣፈይ ይኣቱ ኣሎ ኢለ። ዓለም ከምኡ ጌራ እያ ተዋርደካ። ርጋጽ ናይ ማንም ከም ዝሰቲ እያ ትገብረካ። እቲ መንፈስ ግን ብራዘር ምሽ ርጋጽ ከስትየካ፣ ማንም ደይሰትየ ከስትየካ ድጅምር። ዝኸበረ ወይኒ ከስትየካ እቲ መንፈስ በኢየሱስ ስም። ግደፍ ኣሜን በለኒ። ሓደ መዓልቲ ካደ ይርስዖ፣ ሽጋራ ስኢና ኣነን በረኸት ጠጣ ዝበሃል ዓርከይ ነይሩ። ጻዕዱ ጎረቤቱ ነይሮም፣ ወላ ንዖም ደይ ንልምኖ ገለ ኢልና። ሽዑ ተባኢሶም ኣጋጣሚ እሶም ሓደ ደም ንደም ኮይኑ ሽጋርኡ ደም ጠልቂ ነይሩ። ምስ ደሙ ነቲ ሽጋራ ስኢና። ዓለም መዋረዲት እያ። ኬድኩም ኣብቲ ኣቲኹም ርእይዎ፣ ኣብ በዓል ኣሜሪካ ብድራግ ብሓሽሽ ከምዚ እናበሉ ዝኸዱ ሰባት ርኢኹሞም ትፈልጡ? ህያው ኣምላኽ ምስክረይ። ብሕጂ ምስዚ መንፈስ ተተዓጸኺ ይሕሸኪ። ላይፍኪ ተስፋ ዘይቁረጾ፣ ደጊምኪ ዘይትጠዓስሉ ሓንትን ኪያንትን ከንብረኪ እቲ መንፈስ። ንዝኾነ ሰብ ከምኡ ይኹነሉ ሎማዓንቲ። ዘይትጠዓስሉ ናብራ ምንባር ይኹነልኪ በኢየሱስ። ኧረ ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ነቲ ጎንኻ ዘሎ ይቕይር እዩ መንፈስ ቅዱስ በሎ። ንህይወትካ በሎ። ንላዕሊ ከደይባ ይኽእል እዩ በሎ። ንዕኡ ኩሉ ቀሊል እዩ በሎ። እሱ ሓንቲ ነገር እዩ ይደሊ በሎ። እኔኹ በሎ። እኔኹ በሎ። Here I am። ንማርያም ዝፈልጥ ሰብ ኣሎ ካባኹም? ቴል ሚ፣ ማርያም፣ ማርያም፣ ኣዴና ማርያም ዝፈልጣ ሰብ ኣሎ? ወላ ብስማይ ትፈልጥዋ ኢኹም መን ኣዴና ማርያም? እስኪ ኢድኩም ኣርእዩና ኣዴና ማርያም ዝፈልጥ። ኣብ ዓለም ነዴና ማርያም ዘይፈልጣ ኣሎ? ንገሩኒ። 99 ፐርሰንት ዘይፈልጣ የለን ነዴና ማርያም። ክትፍለጥ ዝገበራ ግን ሓንቲ ነገር እዩ። እቲ መልኣኽ መጺኡ ክቡር ብስራት ምስ ሃባስ እኔኹ ኢላ። Here I am ኢላ፣ ሃሌሉያ። Nothing ኣይገበረትን። Here I am ኢላ። እቲ መንፈስ ከኣ መጺኡ ንዓለም ዝኸውን በረኸት ገይሩ። Trust me፣ ንዓኣ ንዓለም በረኸት ዝገበረ ኣምላኽ ምሳኹም ኣሎ ሎማዓንቲ። ንዓኻ ከማን በረኸት ክገብረልኪ እዩ። ግደፍ ኣሜን በለኒ። ሆሊ ስፒሪት ይልውጥ እዩ። ይኽእሎ እዩ ኣቀያይራ። ይኽእሎ እዩ ኣለዋውጣ። ስለዚ ከመይ ጌርና ምስ መንፈስ ቅዱስ ዘለና ሕብረት ነዕብዮ? ናምበር ዋን፣ ናምበር ዋን፣ ናምበር ዋን፣ ፕላን ምግባር። ፕላን ምግባር። ፕላን ምግባር። ናምበር ቱ፣ ንፕላንካ ዲሲፕሊን ክህልወካ። ሲምፕል። ግዜ ፍለ፣ ነቲ ግዜ ድማ you have to have discipline። ዴዲኬትድ ክትከውን ኣለካ። የሱስ ክርስቶስ ንዘለኣለም ጎይታ እዩ። ፕላን ግበር፣ ነቲ ፕላንካ ድማ ዲሲፕሊን ይሃልኻ። The rest history ክኸውን። ኣለኹም ኣብ ቤት ምሳይ? በቃ፣ ቬሪ ሲምፕል። ኣብ መዓልቲ ታይም ፍለየሉ፣ ነታ ታይም ኩሉ ነገራትካ ሻት ግበሮ፣ ዕጸዎ፣ ክሎዝ ግበሮ፣ ምስ ሆሊ ስፒሪት ተዓጸዎ። የሱስ ጎይታ እዩ። ኣሜን። ካብ ሎማዓንቲ ሓደ ነገር ክንጅምር ኢና። መንፈስ ቅዱስ ኣብ ልበይ ዘቐመጦ ሓደ ኣጀንዳ ኣሎ። እዚ ኣጀንዳ ፍሬሽ እዩ፣ ሓድሽ ኣጀንዳ እዩ። ኣለኹም ምሳይ? ቻሌንጅ ፎር ግሮዝ ዝብል ክንጅምር ኢና። ኣለኹም ምሳይ? ቻሌንጅ ፎር ግሮውዝ፣ ንዕቤት ቻሌንጅ ምግባር ክንጅምር ኢና። መጀመርታ በዞም ኣብዚ ዘለኹምን ኣብ ቴሌግራም ዘለውን ክንጅምር ኢና። The next step ድማ ምስ ሲሞን ተዘራሪብና ኣለና። ሓደ ዌብሳይት፣ ሓደ ፕላትፎርም ክንፈጥር ኢና። ኣብ ብዘላ ዓለም ዘለኹም ዳታ ክንገብረኩም። ኣለኹም ምሳይ? እዚ ዝነግረኩም ዘለኹ ስምዑን እሞ ክኸውን እዩ፣ ክትርእይዎ ኢኹም። ምኽንያቱ ሆሊ ስፒሪት ደምፅኦ ነገር ኩሉ ይኸውን እዩ። እሞ ምሳኹም እንታይ ከም ንጅምር ክነግረኩም እየ ሕጂ። እዛ ወርሒ እዚኣ ናይ ሓድሽ ጽቡቕ ጅማረ ወርሕና እያ፣ ሓቂ? Are you ready? እዛ ወርሒ እዚኣ every day፣ ሃሎ፣ every day 2 hours፣ every day 2 hours with God። የሱስ ጎይታ እዩ። ክንደይ ክብለኩም? Every day። ግን ንገዛ ርእስኺ ግን ፎርስ ክትገብሪ ኣለኪ። ዲሲፕሊን ንኽህልወኪ ክትደፍእያ ኣለኪ። እታ ሰዓት እዚኣ ምስ ኣኸለ መሓዛ የለ፣ ዓርከይ የለ፣ ሜድያ የለ፣ ፌስቡክ የለ፣ ቲክቶክ የለ። ኣብታ ሰዓት ኩሉ ክዕጾ ኣለዎ። 1 hour ናይ ቃል ኣምላኽ እያ፣ 1 hour ድማ ናይ ፕሬየር እያ። እዚኣ ነዛ ወርሒ እዚኣ እያ። ኣለኹም ምሳይ? ምሳና ጀምሩ ሕጂ። ናብ ካልእ ክንከይድ ስለ ዝኾንና፣ ጎይታ ይባረኽ። Trust me። እዛ ዝብለኪ ዘለኹ እንድሕር ጌርክያ፣ the next month ንርእስኺ ክትርእያ እያ። እዛ ዝብለኪ እንድሕር ጌርክያ እያ። የሱስ ጎይታ እዩ። ኣለኹም ኣብዚ ቤት ምሳይ? መዓልታዊ 2 ሰዓት ንመን? እዘን 2 ሰዓት እዚኤን ምስ ስራሕኩም ብዝጥዕመኩም ርኢኹም፣ 1 ሰዓት ናይ ቃል ኣምላኽ እያ። ቃል ኣምላኽ ተንብቡላን ነቲ ዘንበብኩሞ ድማ ትጽሕፉ፣ እንደገና ኸዓ ሜዲቴት ትገብሩ። ሜዲቴት ማለት ሻወር ናይ ነብሲ ማለት እዩ። ነብሲ ሻወር የድልያ፣ ኣይትርስዑ ነብስኹም። ኣለኹም ምሳይ? ሜዲቴት ማለት ከመይ መሲልኪ? በቃ ሓደ ሰብ ማርክ ዝኾነ ክዳን ገለ ክደን ከሎ ሪኢኻ ኢኻ። ኣለኹም ኣብዚ ቤት ክዳን ገለ ትፈትዉ ሰባት? ኣነ ዝኾነ እንደ ክደን ማርክ ይርድእኒ፣ ግን ማርክ ትፈትዉ ሰባት? ማርክ ዝኾነ ሰዓት ክገብር ከሎ ገለ ኣለኹም ምሳይ? ነብስኺ ድማ ማርክ ማርክ ዝኾነ ክትከድንያ ትደሊ እንድሕር ኮንኪ፣ you have to meditate። ናይ ገለ ገለ ሰብ ነብሲ ጥርሑ እዩ ዘሎ፣ ክዳን ዘይብሉ ነብሲ። You know why? ወርድ የለን። ክቆርር ኣብ ህይወት እዚ ሰብ ናይ ግድን እዩ፣ ምኽንያቱ ነብሱ ጥራሕ እያ። ኦኬ፣ 1 hour ናይ ምንታይ ግዜ ኢለኩም? ናይ ወርድ። ኦኬ፣ ድሕሪኡ ኸ 1 hour ከ ናይ ምንታይ ግዜ? ናይ ፕሬየር። ጽቡቕ ገይረ ጋይዳንስ ክበኩም እየ፣ ከመይ ጌርኩም ከም ትዕወቱ እዚ ነገር እንድሕር ፎሎ ጌርኩም። ነዚ ነገር እዚ ንኽትገብሩ እንታይ እዩ ዘድልየኩም? ቀዳማይ ፕላን ምግባር። ካልኣይ ከ ንደውጻኻዮ ፕላን ከ ዲሲፕሊን። ከምዚ ብሞቲቬሽን ትነብር ሰብ ኣይትኹን። ኖ፣ ኖ፣ ብዲሲፕሊንን ብምርጫን ትነብር ሰብ። እዞም ብሞቲቬሽን ዝነብሩ ሰባት ኣይትረኽቦምን ኢኻ። ሓንሳብ ናብ ዝኾኑ ድሓር ናብ ገጾም ይኸዱ። ብውሳነ ንበር። የሱስ ንዘለኣለም ጎይታ እዩ። ኣለኹም ኣብዚ ምሳይ? ትማሊ እንታይ ኣጋጢሙ ክነግረኩም? ትማሊ ስራሕ ብጣዕሚ ክሰርሕ ስለ ዝቐነኹ፣ ናይ ኣገልግሎታት፣ እንደገና ስራሕ ናይ ለይቲ፣ ገለ ገለ ኩሉ ተሓዋዊሱኒ ስጋይ ድኻም ተሰሚዑ። እና ከዕርፍ ደልየ ክጽሊ ከኣ ደልየ። ሽዑ ምስ ተሳእኩ ቁሩብ ሰዓት እየ ነይረኒ። እተን ቁሩብ ሰዓት ድማ ኣብ ፕሬየር ክኣቱ። ልክዕ ኣብ ፕሬየር ክኣቱ ምስ ደለኹ ኣካላተይ ድኻም ስለ ዝስምዖ ዝነበረ፣ ነቲ ድኻም ሓሊፈ ተጸሚመ ክጽሊ ነይሩ። ሃንደበት ሽዑ ማማ ሓድሽ ኣይድያ ሒዛ መጸት። ክልእኸካ ደልየ ኢላትኒ። ዘሕምም ጉዳይ እኮ እዩ። ኣቲ ማዘር ሕጂ ደኣ እሞ ስራሕ ክኸይድ እየ፣ ከምዚኣ ፕላን ጌርና ገለ ኢለ እሞ መን ደኣ ክብለለይ ገለ ኢላትኒ። ክኸይድ እየ ገለ ኢለ ከይደላ። ምስ ተመለስኩ ሽዑ ዝኾነ ጉዳይ ኣገዳሲ ነገር ተረሲዑ ሲስተር ደዊላትላ። ካልኣይ ግዜ እኮ ሲስተር ደዊላ ንሰላሕ ለኣኺ ኢላትላ። ሰላሕ ከምዚ ትብለካ ኣላ ሓፍትኻ ኢላትኒ። ዋ! ብጣዕሚ እየ ክጽሊ ደልየ ዘለኹ። My plan is to pray። ተረዲኹምኒ? ስምዒተይ ክረባበሽ ጀሚሩ። ንምንታይ ክረባበሽ ጀሚሩ መሲልኩም? ዝነበርኩዎ ሃዋህው ኣይተረድኣንን ማለት እዩ። ኣብ ብዙሕ ነገር ህይወተይ ተቐርቂሩ ነይሩ። ተረዲኹምኒ? በዚ ድኻማት ኣሎ፣ በዚ ፕሬየር ደልየ ኣለኹ፣ ብዙሕ ታይም ሓጺሩኒ ኣሎ፣ ገለ ተረዲኹምኒ? ኣብ መጨረሻ ኖ ሲስተር ትኸይድ ገለ ኢለ ኣይተሓጎስኩን እየ ኣሁን ሲስተር። ስምዒተይ ተረባቢሹ ሽዑ። ሽዑ ምስ ተመለስኩ ካልኣይ ግዜ ከይደ ስምዒተይ ካብቲ ናይ ፕሬየር ሙድ ወፂኡ። ተቋያቕ ተቋያቕ መፂኒ። ሽዑ ሓደ ነገር ኣብ ውሽጠይ መፂኒ። I am a man of discipline ኢለ። እንታይ ተሰሚዑና? I don't care። ክፅሊ እንተ ኢለ ክፅሊ እየ ኢለ። ኣለኹም ኣብዚ ቤት ምሳይ። ገዛይ ዓፅየ ቅጭ እንዳመፀኒ ከሎ ረሃዞ ፓቲ ያካማ ኣለ በንተ ኢለ ናብ ፕሬየር ኣትየ። ናይ ብሞቲቬሽን ዝኸይድ ሰብ ነይረ እንተትኸውን ግን፣ ከምዚ ሓደ ሓደ ክብሎ፣ በቃ ሎሚ ቸርች ክኸይድ እየ፣ ገለ ገለ ምስ ይብሉኻ፣ ደሓር ምስ ደወልካሎም፣ ቅጭ ምስ መጾም፣ ቴሌፎን ዓጹኻ። እዚኦም እንታይ ይበሃሉ ድሕሪ ኢልካ? እዚኦም ብስምዒት ዝኸዱ ሰባት ይበሃሉ። ነዚኦም ሕጂ ክትኣምኖም ኣይትኽእልን ኢኻ። ወይ እንታይ ክትገብር ኣለካ? ቅድሚ ሰዓት ገዝኦም ክትከዶም ኣለካ። In Jesus' mighty name፣ እግዚኣብሔር ካብዚ የውፅእ። ግደፉ፣ ኣሜን በሉኒ። ኣሜን በሉኒ። ሸውዓተ ደቂ ተሪፈናን ኣለዋ። ኣይንጽልን ኢና፣ ጸሊኹም ኢኹም፣ ብሓደ ነገር ኢና ክንውድእ። እዛ ወርሒ እዚኣ ፍቓደኛታት ዲኹም ኣብዚ ቻለንጅ ክትኣትዉ ምሳና? እዚ ቻለንጅ ብዙሕ ነገር እዩ ዘሎ። ናይ ፋስቲንግ ኣለዎ፣ ናይ ፕሬየር ኣለዎ፣ ናይ ስታዲ ኣለዎ፣ ካልእ ካልእ መዓት ፕላናት ሒዙ ኣሎ። ቀዳመይቲ ግን ብፕሬየር እንደገና ብወርድ ክንጅምራ ኢና። Daily 2 hours with God ኣለኹም። ልክዕ ሎሚ ዓርቢ ዘሎ every Friday፣ every Friday ኣብ ሰሙን ክንደይ ፐርሰንት ከም ዓወትኩም ጸብጻብ ከተሕልፉልና። ኣሎ ኣለኹም ኣብዚ ምሳይ? ኣነ መጺኹም ተማሂርኩም ክትከዱ ይደልየኩም፣ ክትልወጡ ይደልየኩም። That's why action ክህሉ ኣለዎ። ስለዚ ካብ ሎም መዓልቲ፣ ካብ ጽባሕ ጀሚርኩም፣ እዚ ናይ ንግሆ ጸሎት ንጽልዮ ገለ ከይትሓስብዎ፣ እሱ ኤክስትራ እዩ። ንዕኡ ከም ሓደ ሰዓት ከይትእትዎ። ሰላሕ ግዜ የብልና ገላ ክትብለኒ ኢኻ፣ ርግጸኛ እየ፣ ኣኺሉ ዝተርፍ ግዜ የለካ። ፍቓደኛታት ዲኹም? ፍቓደኛታት ዲኹም? በቃ ኣብታ ናይ ጸሎት ግዜኹም እንታይ ክትገብሩ መሲልኩም? ቅድሚ እታ ሰዓት ምእኻላ at least 15 minutes፣ at least 15 minutes መዝሙር ወልዑ። እቲ ኣትሞስፌር ፍጠርዎ። ኣለኹም ምሳይ? መዝሙር ወልዑ። ቃል ብኣፍኩም ከተውፅኡ ጀምሩ። እግዚኣብሔር ሓይለይ እዩ። እግዚኣብሔር ብርትዐይ እዩ። ንምንታይ መሲልኩም? መታን ሃዋህው ክጥዕመልኩም። ኣሜን። ልክዕ ሽዑ እታ ሰዓት ምስ ኣኸለት፣ ወይ ገዛኹም ዕጸውዋ፣ ወይ በይንኹም ኣብ ጽምዋ ቦታ ኩኑ፣ ባይብልኩም ክፈቱ። ኣብዚ ድማ ጥራዝ ኣብ ጎንኹም ሓዙ። Read the Bible. Read the Bible. ቀስ ኢልኩም ተረጋጊኹም፣ ሎርድ በልዎ፣ ተዛረበኒ ብቓልካ በልዎ። Read the Bible. ሽዑ በቃ ኣብ ልብኹም ደድመጸ ድማ ጸሓፍዎ። ገለ ገለ ካብቲ ኣብ ልብኹም ዝተረፈ ድማ ሸምድድዎ፣ ሜሞራይዝ ግበርዎ። ኣሜን። 40 ደቂቕ እንድሕር ኣንቢብኩም፣ 20 ሚኒት ድማ ሜዲቴት ግበሩ። ሽዑ ብሓንሳብ ምስኡ እተን 2 ሰዓት ክትውድእዋ እንድሕር ደሊኹም፣ ዳይሬክት ናብ ፕሬየር እተዉ። ሽዓ እንድሕር ግዜ ዘይብልኩም ኮይና፣ እሳ ናይ ንባብ ግዜ እያ፣ ናይ ምሸት ወይ ገለ ድማ ሓደ ሰዓት ናይ ምንታይ? ናይ ፕሬየር። ኣሜን፣ ኣሜን፣ ኣሜን። መዝሙር ተወሊዕኪ፣ ሃሌሉያ፣ ጎይታ ስምካ ይባረክ። ሃሌሉያ። ቃላት ገለ ምምራጽ ኣየድልየክን፣ እሱ ጽቡቅ ገይሩ ይርድአልኪ። ጥራሕ ተዛረቢ፣ ዝደለኽዮ ነገር ምስ ጎይታ ኣዕልሊ። ሽዑ ከዓ እግዚኣብሔር ኣቦ ነመስግነካ ኣለና። ክብሪ ነቲ ልዑል ስምካ ንህብ ኣለና። ብኢየሱስ ክርስቶስ ስም እዘን ሰለስተ ወርሒ ናብ በረኽቲ ንድይበሉ ወርሕና እየን። ናብ ካልእ ግሎሪ ንኣትወሉ ወርሕና እየን። In Jesus' mighty name እግዚኣብሔር ኣምላኸይ ንነፍሲ ወከፍና ጸጋ ስለ ዘብዛሕካልና ተመስገን። ስለ ትረድአና ተመስገን። ሓይልና ስለ ዝኾንካ ተመስገን። ካብ ሎሚ ንደሓር ኣብ ህይወትና ለውጢ ስለ ዝበዝሕ ተመስገን። ካብ ሕጂ ንደሓር ኣብ ህይወትና ጽቡቕ ለውጢ ስለ ዝበዝሕ ጎይታ ተመስገን። ጽቡቕ ምንቅስቓሳት ስለ ንርኢ ተመስገን። ዓቢ ዓወታት ስለ ንርኢ ተመስገን። ኣብዚ ኣለዉ እንዳተባሃሉ ኣብቲ ስለ ንርከብ ጎይታ ተመስገን። In Jesus' mighty name እዘን ሰለስተ ወርሒ ለውጥኽን ሰባት ክፈልጥዎ እዮም። እንዳወሰኽክን ትኸዳ ከም ዘለኽን ኣብ ኩሉ ክትፍለጣ ኢኽን። In Jesus' mighty name we pray። ብጣዕሚ ብዕልልታ ባርኾ ንጎይታ። ሃሌሉያ።